سلام كبرات تختاتلتي يوتيوب شانيل سينما سمرن لومون كم وترو زتفرالي سبورتا حبرتات عزنا لكم قريبنا لنا نمكتالكم بخبر نعدم رابعي مدرخ زور رواندا لومي 26 يكاتيت قصيلو ابزو عللو بعاود تقرر ماي ابال هاغرايت غانتا ኤርትራ سخونه ناتنايل تسفاصين تزازيمم ابزنا يلم ودر تقررمتي كابروس يسبه غزيوم ابرباب تزازمه ناي 206 كيلومتر رحقت شفنيم اسلاسيلوم زاز حيلت ناي زور مخانا سنغرلا مدرخ امونغو تقررمتي ابي ناي غزي كمون ناي نت فليك تسبعلو مخانا درو تغميت نيريوم هاغرايت غانتا ኤርትራ داويت يمانه انبس عقبن ماليا ناي نت بينا خعقب كبي سرح كم تصبيون رود ينيرم ابزا مدرخ شمونت ناي عقبن كلته امونغو زغبر ناي نت بي قصبتا ودرين ترالينا نميرن ابزالف عمد زور رواندا 2019 مرها قدس نول قبزو سر متقعتي نبينو قوريصون بمتاو نزا مدرخ تعويتلان بيچ عمله زتركبلان اغاطامي كم زنبرتون ايرسعن ابنايلوم صوتا 19 تقررمتي قلطف متقعت موساد نقدمي تونچيفوم دحيرو ابال كلب بايك ايد مخسب دبساوين تحويسوم ازون 20 تقررمتي بازي بلوص ارغاغصا እና ተበራሪው ኣብ ድሕሪት ንዝነበረት ጉጅለ ቅልጡፍ ጋር ከንጽፍላ ኪሎም ውድድር 50 ኪሎ ሜትር ምስላዕሎ እዛ ጉጅለ ፍልልያ ክሳብ 7 ደቂቃ ኣብጽሓቱ ነይራ za ኤርትራን መክሰብ ደበሳይናት ናይል ተስፋጽን ዝርከባ ጉጅለ ንተቀረድምቲ ፖል ኦርሴሊን ካብ ክለብ ዲሬክ ኤነርጂ ከንትሜን ክሩገር ባሶን ሰለስቲዮም ካብ ክለብ ፕሮታች ራቫኔሊ ካብ ክለብ አንድሮኒ ጆካቶሊ ሩዋንዳዊ ጆሴፍ አሩያ ላቭ ኤን ኦቬት ክልቲዮም ካብ ክለብ እስራኤል ስታርታፕ ኔሽን አንጎላውያን አሪዮጆ ኮሙን ኦያርዝ ካብ ክለብ ፔትሮ ዲ ሉዋንዳ ራጆቢች ካብ ክለብ ኒፖ ዴልኮዋን ፕሮቪንስ ሩዋንዳውያን ሞይሴ ሙጉሻ ኮሙን ማኒዛቫዮ ኪኬምፔምቢ ካብ ክለብ ባይክ ኤድ ተመስገን ብሩ ካብ ሃገራት ጋንታ ኢትዮጵያ ጁራድ ካብ ቲኤስጂ ትሬንጋኑ ኮሙን አባል ክለብ ቪኖ አሳና ሽታይን ጠርኒፋ ብሉጽ ውህደት ናራየት ትጓዓዝ ነይራም እዛ ጉጅለ ፍልልያ ናብ 10 ደቂቃ ኣብጽሓት ኳንት ነበረት ድሕራ ሰባራብረት ዓባይ ጉጅለ ግን ጾታ ክዛዘም 100 ኪሎ ሜትር ኣብ ዝሰርፈሉ ፍልልያ ናብ 5 ደቂቃ ኣውረደቶም መራሒት ጉጅለ ዓቀብን ቁልቁልን እናበለት ወናጨፍ ዓባይ ጉጅለኻ ደድሕሪያ እናስዓበት ፍልልያ ከተጽብብ እትቃለስ ጾታ እናረሰነ ኣብ ዝኸደሉ ድነበረ አጋጣሚ ዓባይ ጉጅለ ፍልልያ እናጽበበ ክመጽእ ኣብ ጀምረሉ ሩዋንዳዊ ማኒዛባዮ ካብ ቀዳሚቲ ግሩፖ ብተራርስካቶ ወጸም አባል ክለብ ባይክ ኤድ ኤርትራዊ መክሰብ ደበሳይ ናትናኤል ተስፋጽን ብምሓዝ ሩዋንዳዊ ማኒዛባዮ ሙራር ተሐወሶም ብድሕሪቱን ስካቶታት ምስዓቡ ቀዳሚት ጉጅለ ፋሕፋሕ በለት ኣብ ቅድሚት ድማ ኤርትራውያን ናትናኤል ተስፋጽን ንመክሰብ ደበሳይን ሩዋንዳውያን ማኒዛባዮ አባል ክለብ ቤኒክሲዮን ሙጉሻ አባል ክለብ ስኮል ኮሙን አባል ሃገራይት ጋንታ ሩዋንዳ አሩያ ራቫኔሊ አባል ክለብ አንድሮኒ ጆካቴሊ ማይን ካብ ክለብ ፕሮታሽ ኦሪዙን ካብ ክለብ ፔትሮ ዲ ሉዋንዳ ኮሙን አባል ክለብ ኦቪቲቲ አባል ክለብ እስራኤል ስታርታፕ ኔሽን ዝርከባ 12 ተቀረምቲ ተፍንጭላ ንቅድሚት ወጸት ጾታ ብተሐላሎ ይቅጽለሉ ኣብ ዝነበረ እዋን ሩዋንዳዊ ሳሙኤል ሙጉሻ በተሪስካቶ ወጸም እግሩ ድማ ኤርትራዊ አባል ሃገራይት ጋንታ ኤርትራ ናትናኤል ተስፋጽን ሰዓቦም ዞም ክልተ ተቀረምቲ ጽቡቕ እና ተበራሪው ነቶም ምስኦም ዝነበሩ ናይ በዓል መክሰብ ግሩፖ ብቁልጡፍ ናይ 1 ደቂቃን 42 ካሊታትን ኣብ ጽሕሎም رابعي مدرخ دما اب سلسة جوجلتات تمغلت اب قدميت روانداوي مغشا مس ኤርትራዊ ናትናኤል ተስፋጽን ኣብ ማእከል 6 ተቀራረምቲ ዝነበሩ ግሩፖ በዓል መክሰብ ኣብ ድሕሪት ድማ ዓባይ ጉጅለም ጉጅለ ሙግሻን ናትናኤልን ጽቡቕ ኣብ ትረግጸሉ ዝነበረት ብድሕሪት ክልተ ተቀራረምቲ ተሐወስዎም ኣርባዕትዮም ድማ ናብ ቀጽበታዊ ውድድር ኣምርሖም ኣባል ሃገራት ጋንታ ኤርትራ ዝኾነን ኣብ ዙር ጋቡን ሰዓን ሓንቲ ሰከን ብጫማልያን ሰመንጠለን ናትናኤል ተስፋጽን ድማ ብምስዓር ዕዉት ራብዓይ መድረኽ ዙር ሩዋንዳ ኣብ ርእሲ ምዃኑ ብጫማልያውን ብኣዝዩ ሰፊሕ ፍልሊ ክዕቅባ ኽኢሉሎም ናትናኤል ተኸቲሉ ኣባል ክለብ ደቡብ ኣፍሪቃዊት ጋንታ ፕሮታሽ ዝኾነ ኬንት ማይን ካልኣይ ደረጃ ክሕዝ እንከሎ ሩዋንዳዊ ኣባል ክለብ ስኮል ኣድሪያን ኒሺቱ አካዳሚ ዝኾነ ሳሙኤል ሙጉሽማ ሳልሳይ ደረጃ በመሓዝ ውድድሮም ዛዚሞም አባል ክለብ ባይክ ኤድ መክሰብ ደበሳይ ካብ ዕዉት ብ4 ደቂቃን 56 ካሊታት እንዲሕሩ መበል 14 ደረጃ ክሕዝ እንከሎ ምስታ 4 ደቂቃን 56 ካሊታትን ዝሒራ ዝመጸት ጉጅለ ዝመጹ ኤርትራውያን ተቀራደምቲ ድማ ቢንያም ግርማይ መበል 16 ሄኖክ ኑርማን መበል 17 ሲራክ ተስፎም መበል 24 ዳዊት የማነ መበል 25 ብምዃን ውድድሮም ብሰላም ዛዚሞም ኣለዉ 5 ደቂቃን 3 ካሊትን ግዜ ዝድሓረ መሓር ተወልደ ድማ መበል 29 ብምዃን ናይ ሎሚ ዝነውሐት መድረኽ ዙር ሩዋንዳ ዛዚሞም أول جزء إرتراي ناتنايل تسفاتين ب15 ساعات 11 دقيقة 22 كالتاتن مريحنا زودر حيزلهم بغلط دقيقة 11 كالتاتن زد حره روانداوي أبال كلب سكول أدريان نيشوتوزو أكادام زخنة سامويل مغشا كلاعب مهان كسعبان كله ود 25 عام دبوب أفريقيا أبال كلب بروتاج زخنة ماين كينت دما ب3 دقيقة 15 كالتاتن دحرو سالساي درجة حيزلهم
تمالي بيتش أماليوني نزح حدر بينيام جرماي كابنات نايل ب4 دقيقة 4 حدن كالتات اندحرو مبل شارشاي درجة أول هاجرايت غانتا إرترا هنوك مروبران دما ب4 دقيقة 46 كاليت اندحرو مبل حمشاي بمخان مسك قدامات 10 تزركبو إرتراين تقرادمتيوم داويت يمان حموش دقيقة 4 حدن كالتات اندحرو مبل 13 مخسب دبساي شمون دقيقة 6 كاليت اندحرو مبل 19 سيراك تصفوم شمون دقيقة 24 كاليت اندحرو مبل 10 محارت ولده 10 دقيقة 6 كاليت اندحرو مبل 25 درجة محز نام نايت صباح حمشة مدرخ زور رواندا كاتو يوم أمنا من السيادة تحز جزء ناتنايل تسفاتين مرحلة حيزولم ناتنايل نساميل مجوشة مرحيو أب كورشة بلوس من السيون تقميت زولم أبنا عقب زت تحز نتبي أبال كلب بيترو دي لواندا زخونة كارلون إيفان بعشرة 4 نتبي مرحلة كاب داويت يمانه كركبان كله مس إرتراوي داويت يمانه دما 10 شعات نتبي بحز كالاي درجة حيزولم أبنا نتبي تحز جزء حجون داويت يمانه أم مرحلة زولم بغانتاتات أب تحز جزء دما هجرايت غانتا إرترا حجون مرحلة عاقبة وتم إرترا نتا كاليت كوينات سعبازله إيطالياويت كلب أندروني جوكاتولي صادرميج بخلت دقيقة 55 كالتاتنيا فلياتا زلم نايسال ساي درجة وتادما بإسرائيلاويت كلب إسرائيل ستارت اب نيشن تتحيز زلم حمشة مدرخ زور رواندا صباح كابرو بابي تبقيسو أب موسان زازم نايسمايا 4 كيلومتر وردر كسلاسل يوم شدشت شتوتاتو أب دوردر أنصار نحنت هاجر زخونا غانتات زمزجبه نيمج مرات صوتاي أبال منسياتن عباي غانتان أرسنال نبر نحجي تتصوتاي باير مونيخ سيرجي جنابري ناي لندن أدنا قبقعاتو يغتصل أبزل لولو برازيلاوي كوكب تتصوتاي رونالدينيو أب كلتشن حموشن نزحزو كبروسن تمعرري وم جنابري أبناي شامبيونز ليج عوت باير مونيخ قبل على تشيلسي دحر عرفتي بسرعه دنك عمام شوتيو نزي أبز حلف أوان برونالدينو تراي تتحيز أن حكبري كم عراريو بقعي زلم أبزي كلبو باير مونيخ كام ميدا أوت أي أب ميدا سانفورد بريج تشيلسي سلس سبادو زدها قتلو نايسولز مشات قدم جنابري كلته شوتات مزقاب لعلتي كله جينا تهرافي كم زغونه زئمنالو لواندوسكي تخلي عزم سيم زجرمناي نايكم في أتقعي أب كلاي برد صوته بناي سلس سرق في اللي بغلت شتاتو نشلسي قد جبرقوا حجزتي على ملو سحيب زلو ناي ما كلات قعي لواندوسكي أي تفليون جنابري بزن كلته شتاتو كاميدو وصاي أب حرق قدام شامبيونز ليج أب سانفورد بريج بوحدو كلته شتات كمزقب زخاله حمشاي تتصاوتاي كون كله أب حرق ناي أودي كام حلاف قدام أوروبا ودر نتي رونالدينو تراي سنيدو وصان حكبري ناي سانفورد بريج زبصح كار أي تتصاوتاي كوين اللهم رونالدينو أبتي بلوس تصاوتاي أوروبان عالم تسميلو عام تكلتشن حموشن نايمل سقطم نمكياد ناب لندن سانفورد بريج تواعيزم بتشيلسي 4 بغلطة تسعرم ناب قطم ربع فصامي كام حلاف أب استغل فلو غزيو نتنكلته شوطات موتر نزيناي سانفورد بريج كبري حيزو تصنحم شطوطات جنابري قبل على تشيلسي مستي أبز حلفناي مدب صوتا زوقتي قبل أن نقند مكان قنتي كلبو نبر أرسنال نزخونة توتنهام 4 جزيه للداتا تتحسو تدميرن بار قبل نتزجر مناوي كوخوب قبل أن جينا يغتصل كمزلو زري هي مسكرين كموت يتدمه جنابري قبل تاريخ الشامبيونز ليج نفس وقف نايك قداموت كوينو كتصوع كيلو لهم كاب كلتشن 10 حرن كساب كلتشن 10 شدشن اب لندن بمالي ارسنال تتصاوته زود 24 عمت ابزناي زعمت ودر بوندسليغا جيرمن 10 شوطات كمزغب كله شمونته نشوتو زبقاكو عساس دما اقبيللهم بتوسخي جنابري اب كاله وشطاو قطمات دي اف بي بول كاون شوتو يمزغب يزلهم ناي شامبيونز ليج ركب برشلونة نابولون كوكاسيتين ام مسرح مسغار تصاوتي جيجا مسرح زر مخانو بسفيح يغلصالهم اسلطاني برشلونة كوكاسيتين ابز حلف قربا غزي نمارتين برايزوايت مفرامو كم زفقره زفلت يوم تخونه ዛ عرمش كاتالونيا ابز ناي شامبيونز ليج اوروبا قطمات اودي كم حلاف مس نابولي مبصحه اب كندي نمارتين برايزوايت معداقم اب لعلي كوب تصاوتاي نابولي دريس مرتنس نابوعل زبصح العليت كبرو يقبا منبارو زملكت يوم اتدنا شطو مرتنس ابزنا ايطاليا غعزو كعسو اب مصار زلا علي زنبرا برشلونه ني اوروباوي سقايا كتوجد جينا تقالس كمزلا يزبرهم اب قدماي ابرت صقاماي تخلخلاي بارسا جونيور فيربو كم هي ابن زبركتا كعسو بيوبتير زيلينسكي بزحلفلو دريس مرتنس كاو 18 ياردز باف عينت زوحلول اقباب قليعو انترسيغن حليفه اب سكعت كتعلب زغبرم بزد ما مرتنس 121 شطات بتصح مهلاو ناي وترو زل على امزغابي نابولي كوينو زسمه مارك هامسيك تصمبير ولهم
ذات كاي نابولي اب زعمت سبورت اب شامبيونز ليج 6 شوطات اشمو اصحيفلهم እዚ ማለት ኣብ ሓደ ንጽር ውድድር ዩሮፒያን ካፕ ወይ ሻምፒዮንስ ሊግ ብዝኾነ ተጻዋታ ነዛ ክለብ ካብ ተበርከተላ ሸቶ እቲ ዝበዝሐ ኮይኑ ንረኽቦም ሸቶ መርተንስ ጽባቐ ነይርዋዩ ካብቲ ምዝገብ እንድሕር ኣብ ሶሻል ሚድያ ብዙሕ ኣድናቆት ረኺባላ መቸም እዚ ቤልጂማዊ ኣጥቃዓይ ባርሴሎና ኣብ ዝሓለፈ መስኮት ምስጋር ተጻዋቲ ናብ መሳርዓ ክጽምብሮ ከም ዝነበራ ብኣገዳስነቱ ትማሊ ኣመላኺትላዩ ኣብጥሪ ብዛዕቡ ተሓስብ መንባራ ድማ ርጉጽዮም ዑስማን ደንበለ ብዝገጠሙ ሞግዳቲ ኣብ ሙሉ እዚ ውድድር ኣብ ጾታ ዘይህሉ ምስ ምዃኑ ኣሰልጣኒ ኩከሴቴን ኣብ ሓድሽ ዓመት ተወሳኺ ሓይሊ መጥቃዕቲ የድልዮ ከም ዝነበረ ፈለጠም ባርሴሎና ኣብ ጥሪ ነዚ ኮኸብ ተጻዋታይ ናፖሊ ድሬስ መርተንስ ከተፈርም እኳ ተሓሰበት መወዳእቱ ግና ኣብ መጀመርታ እዚ ወርሒ ምዃኑ ንመርተንስ ግዲፋ ናብ ብሬዝ ዋይት ምትኳር ንብሬዝ ዋይት ያ ናብ ካምፕኖ ከተዘዋውሮ መሪጻም ዝኾነ ኮይኑ እዚ ምስ ናፖሊ ዘጽንሐ ውዕል ኣብ መወዳእታ ዝዓመተ ስፖርት ዛዝም መርተንስ ብሴቴን ክፍርም ዝግብኦ ዝነበረ ተጻዋታይ ከም ዝኾነን ብፍላይ ብስማል ዘርአዮ ጾታ ንኣሰልጣኒ ሴቴን ኣብ ጣዕሳ ዝሸምም ኮይኑ ተቐልቂሉ ምህላውን ብዙሓት ተንተንቲ ሻምፒዮንስ ሊግ ኤውሮጳ ዝሰማምዑሉ ሓቂ እዮም ባርሴሎና ኣብ ታሪኻ 5 ግዜ ሻምፒዮን ኤውሮጳ ኮይና ይኹን እምበር ካብ 2015 እንድሕር ኣይተዓወተትላን ዘላ ዝሓለፈ ዓመት ከዓ ኣብ ግጥም ፍርቂ ፍጻሜ ኣብ ሜዳ ኣብ ልዕሊ ሊቨርፑል ናይ 3 ባዶ መሪሕነት ሒዛ ከተበቅዕ ድሒራ ካብ ሜዳ ወጻይ ማለት ኣብ አንፊልድ ኣብ ሳንገደ ጾታ ካልኣይ እግሪ 4 ባዶ ተረቲዓ ብዝሕፍር መንገዲ ተገሊፋ ባርሴሎና ትማሊ አንጻር ናፖሊ ኣብ ቀዳማይ እብሪ ናብ ታርጌት ዝቐንዐ እንኮ ኩዕሶ ካብ ምክያድ ፈሸለት ከም ምዃና መጠን ሎሚ ዘመን እውን ጎባል ክለባት ኤውሮጳ ንኽትከውን ዓቕሚ ከም ዝሓፅራ ተራያላ ነቲ ጾታ ብ67 ሚታዊት ዋንነት ኩዕሶ ተዓብሎ ዳ እምበር ኣብ ሙሉ 9 ክልተ ቅልዓት ጥራያ ናብ ዕላማ ዝለኣኸተን መቸም ባርሴሎና ካብ ኩሉ ዳሕሮት 19 ያውዲእ ካብ ሕላፍ ሻምፒዮንስ ሊግ ጾታታታ ኣብ ቀዳማይ እግሪ ካብ ሜዳ ወጻይ ስዕረ ድሕሪ ምጋዳ ናብ ዝቕጽል መድረኽ ክትግስግስ ጸኒሓላ ድሕር ከዓ እዛ ጋንታ ኣብ ኤውሮጳዊ መድረኽ ኣብ ሜዳ ሓያል ምዃና ኣብ ሕሉፍ ጾታታታ ደጋጊምና ኣርያያ ኣብ ካምፕኖ ዘይትከኣል ምዃና ክሳብ ዝእመነት ከዓ ወላው ካምስ ናፖሊ ማዕረን ተወጸት ናብ 8 ጋንታታት ዝራኸባሉ መድረኽ ርብዕ ፍጻሜ መን ተሓልፍ ንዝብል ግን ሕጂ እውን ብዓይኒ ብዙሓት ባርሳያ ተመራጺት ትማሊ ንፈለማ ግዚኦም ጾታታት ሻምፒዮንስ ሊግ ዝመርሑ ጂናሮ ጋቱሶን ኩከሴቴን ኣብ ታሪኽ ከሻምፒዮንስ ሊግ ኣብ ቀዳማይ ጾቶም ኣብ ግጥም ኣውዲዕ ከም ሕላፍ እዚ ውድድር ንሓድሕዶም ዝተረኸቡ ናይ መጀመርያ ኣሰልጠንቲ እዮም እንግሊዛዊት ክለብ ኣርሰናል ናይ ጸግዒ ተኸላኸላይ ስዒድ ኮላንሲናች ኣብ እንግድዑ ወሪዶ ብዘሎ መጉዳእቲ ኣብ ጽባሕ አንጻር ኦሎምፒያኮስ ተካይዶ ግጥም ዩሮፒያን ሊግ ከም ዘይህሉ ሎሚ በወግዒ ኣፍሊጣ ኮላሲናች ብሰንበት ኣብ ግጥም ፕሪምየር ሊግ ጋነርስ ኣብ ኤሚሬትስ ንኤቨርተን ዓዲማ 3-2 ኣብ ሰዓረትሉ ኣብ ቀዳማይ እብረት ጾታ ብዘጋጠሙ መጉዳእቲኡ ካብ ሜዳ ክወጽእ ተገዲድ ነይሩ ሚኬል አርቴታ ድሕሪ ጾታ ኣብ ዝተሓተተሉ ኮላሲናች ኣብ መቐየር ክፍሊ ብዙሕ ቃንዛ ከም ዝነበሮም እንተኾነ ግን ቀልጢፉ ከሓዊ በዓል ሙሉእ ተስፋ ምዃኑ ተዛሪቡ ነይሩ ሎሚ እዛ ክለብ ብመንገዲ ወጋዑ ምርብ ሓበሬታ ብዘርግሓቶ መግለጽ ግን ኮላሲናች እንግድዑ ኣጸቢቑ ስለዝተሃሰ ኣብ ሰሙንዚ ሕክምናዊ ክንክን ገብር ከም ዝኾነ ተረጋጊጹሎም ስለዚ ኣርቴታ ሕጂ ኣብ ግጥም ካልኣይ እግሪ ዙር 32 ዩሮፒያን ሊግ አንጻር ዛ ግሪካዊት ክለብ ዝጽበዮም ጾታ ብዘይዚ ቦዝኒያዊ ሄርዞጎቪናዊ ተጻዋታይ ክገጥም ካብ ኮነ ንመስመር ጸጋማይ ምክልኻል ዝሽፍን ተጻዋታይ ባካዮ ሳካዩ ክኸውን ሳካ ኣብ ዝሓለፈ ክልተ ወርሒ ናይ ፍርቂ ዝዓመተ ስፖርት ኣብ ትሕቲ ኡናይ ኤምረ ብዘይለመዶ ቦታ ማለት ኣብ ማእከል ምክፍፋል ተሰሊፉ ተጻወቶ ብዝናድ ኣገባብ ጾታ ኣድምዖ ኮይኑሎም ዝወደ 18 ዓመት ኣብ ዝወቅቲ ስፖርት ኣብ ኩሉ ውድድራት ንጋነርስ 26 ግዜ ወኪልዋ ተጻዊትሎም 2021 ንዘብቅዕ ናይ ኤሚሬትስ ውዕሉ ንኽናዋሓሉ ክሰማዕ ድማ ኣርቴታ ተስፋ ይሕድር አርሰናል ዝሓለፈ ሰሙን ኣብ ስታዲየም ጆርጂስ ካሪዮስካኪስ ንኦሎምፒያኮስ ሓደ ባዶ ድሕሪ ምስዓራ ኣብዚ ናይ ሎም ሓሙስ ጾታ ናብ ዝቕጽል ግጥማት ዩሮፒያን ሊግ ምሕላፍ ልዑል ግምት ተዋሂቧሎም እዛ ሰሜን ለንደናዊት ክለብ ኒኬራን ትንሪ ካብ መጉዳእቲ ሓዊዩ ኣብ መወዳእታ ዘወርሒ ለካቲት ናብ ስሩዕ ልምምድ ክምለስ ትፅቢት ጌራ ከም ዘላውን ወሲኻ ተረጋግጽ ንሱ ናብቲ ናይ ፍራቶን ፓርክ መገሻ ክርክብ ይኽእል እዩ ማለት እዮም ካብ ዜናታት ጋነርስ ከውጻና ኣብ ጥሪ ብመልክዕ ልቃሕ ዝፈረመን ናይ ብርክ መጉዳእቱን ምፍዋስ ብናይ ጂም ስራሓት ክንክን ዝገብር ዘሎን የመናይ ተኸናኸላይ ስድሪ ሶሬሽ እንተላይ ብማልያ አርሰናል ፈላሚ ጾቱ ንምስልሳል ኣብ መስመር ክህሉ ከም ዝኽእል ይሕበር አርሰናል ክሳብቲ ንዌስትሃም እተእንግደሉ ናይ ዝመጽእ 7 መጋቢት ጾታ ደርቢ ለንደን ናብ ፕሪምየር ሊግ ኣይትምለስን እያ ድሕሪ ግጥም ኦሎምፒያኮስ ኣቶኩራ ናብ ናይ ሶኒ ምሸት ግጥም ኤፍኤ ካፕ አንጻር ፖርትስማውዝ ክኸውን እዛ ብተጻዋታይ ነበር ሚኬል አርቴታ ትምራሕ ዘላ ክለብ ንኤቨርተን ድሕሪ ምስዓራ ካብታ 4ይ ደረጃ ሒዛ ዘላ ቸልሲ ብ7 ነጥብያ ትሒታ ዘላ መታን ኣብ ናይ ሻምፒዮንስ ሊግ ሃድን ክትጸንሕ ድማ ልዕልተን በሊጸና ዘለዋ ጋንታታት ግድን ብዙሕ ዓወታት የልያሎም
ወናኒ ክለብ ናይታ ቅድም ብስተዋ ቡካሬስት ሕጂ ድማ ቡካሬስት ጥራይ ተባሂላ ትፅዋዕ ዘላ ናይ ኩዕሶ እግሪ ክለብ ዝኾነ ጃጊ ቪካሊ ጋንቱ ኣብዚ ቀረባ ግዜ ኣብ ሊግ ሮማንያ ናይ ዘርኣያቶ ትሑት ብቕዓት ጠንቂሉ ዝሓስቦ ተፃወቱ ኣመና ብዙሕ ፆታዊ ርክብ ምፍፃሙ ምዃኑ ገሊጹ እዛ ናይ 1986 ተዓዋቲት ዩሮፕያን ሊግ ከምኡውን 26 ግዜ ዘውዲ ሻምፒዮን ብምድፋኣ ኣብ ሮማንያ ዝያዳ ዕውቲ ክለብ ዝኾነት ዓባይ ክለብ እያ ኣብዚ ሓለፈ ሰለስተ ናይ ሊግ ፀወታታት ዓወት ካብ ምዝጋብ ፈሺላ ዘላ ኣብ ሜዳ ኣንጻርታ ዝተሓተት ክለብ ናይቲ ሊግ ኪንድያ ታርጉቢስተ ሓደ ብሓደ ድሕሪ ምፍለያ ድማ ቢካሊ ተፃወተይ ምስ ኣዕርኽቶም ኣዝዩ ብዙሕ እዋን ኣብ ፍቕሪ ይዕነዱ ኣለዉ እዚ ስለ ዝኾነ ድማ እዮም ከም ቀደሞም ኩዕሶ እግሪ ብፅቡቕ ብቕዓቶም ዘይፃወቱ ዘለዉ ኢሉ እዚ ውፅኢት ኣብ ሰሌዳ ሊግ ሮማንያ ካብ መራሒ ዘላ ሲኤፍአር ክሉጅ ብ8 ነጥቢ ድሒሮም ኣብ 4ይ ተርታ ክቕመጡ ገይሮዎም ኣሎ በዚ ፍጻመ እዚ ዝተሓጎሰ ኣባል ኤውሮጳዊ ፓርላመንት ዝኾነ እቲ በዓል ፀጋ ተፃዋታይ ቸልሲን ሳውዛምፕተን ዝነበረ ናይ ሕጂ ኣሰልጣንታ መራሒት ሊግ ዘላ ሲኤፍአር ክለብ ዝኾነ ዳን ፔትሬስክ ኣብታ ክለብ ኣስፊንዎን ዘሎ ዲሲፕሊን ተፃወቲ ኣድኒቖም ንዳን ፔትሬስክ ረኣይዎ ጋንቱ ከመይ ይቆፃፀራሎም ተፃወቲ ሲኤፍአር ክሉጅ ኣብ ሰሙን ሓንሳብ ጥራዮም ፆታዊ ርክብ ዝፍፅሙ በቃ ምስ ደቂ ኣንስትዮ ሓንሳብ ጥራዮም ዝረኸቡ ተፃወቲ ጋንታና ግን ፆታዊ ርክብ ምሒር ኣብዚሖም ሞየ ዝብል ይብል ንሱ ኣስዒቡ ኣጥቃዓይና ፍሎሪኔል ኮማን ብዙሕ ክዕርፍ እዩ ተገበ ግን ካልእ ነገራት እዩ ዝገብር ዘሎ ክብል እዚ ምርኡይ ምዃኑ ዝዝረበሉ ወናኒ ተፃወቱ ኣብ ሰሙን ብተደጋጋሚ ኣብ ፆታዊ ርክብ ምፅማዶም ደረጃ ብቕዓቶም ኣንቆልቂሉ ንክለቡ ግዳይ ይገብራ ከም ዘሎ ኣማሪሮም ፌደሬሽን ኩዕሶ እግሪ ዓዲ እንግሊዝ ዝመጽእ ወርሒ ኣብ ሰሪዕዎ ዘሎ ናይ ምሕዝነት ፀወታ ኣብ መንጎ ሃገራዊት ጋንታ እንግሊዝን ኣንጻር ምዝና ሃገራዊት ጋንታ ኢጣልያ ክስርዞ ዝርርባት ጀሚሩ እዚ ፌደሬሽን ነዚ ሓሳብ ዘንቀደ ብምኽንያት ምስፍሕፋሕ ሕማም ኮሮና ቫይረስ እዩ እዚ ናይ ምሕዝነት ፀወታ ኣብ መንጎ ሃገራዊን ጋንታት እንግሊዝን ጣልያንን ኣብ ስታድየም ዌምብሌይ ክካየድ ዝተመደበ ኮይኑ ንኣብ ክራማት ዝካየድ ዩሮ 2020 መዳለዊ ንክኸውን ዝተመደበ ነይሩ ኮሮና ቫይረስ ኣብዚ ሕጂ እዋን ኣብ ዝተፈላለዩ ሃገራት ዓለም እናስፋሕፍሐ ይመጽእ ከም ዘሎ ዝፍለጥ ኮይኑ ዝሓለፈ ቅንያት ኣብ ሰሜናዊ ክፋል ሃገር ኢጣልያ ከም ሰራይን ሰንበት ኣብ ዝተኻየዱ ውድድራት ሴሪያውን ብሰንኪ ተሪኦታት ኮሮና ቫይረስ 4 ተመዲቦም ዝነበሩ ፀወታታት ብፃዕቂ ህዝቢ ኣብ ስታድዮማትን ህዝባዊ ቦታታትን ከይስፋሕፍሕ ብዝብል ቅድመ ምክልኻል ከም ተሰረዙ ይዝከር ብዘይካዚ ኣብ ሰሙን ዝካየዱ 5 ግጥማት ሴሪያውን ኣብ ዕፁ ስታድዮማት ክካየዱ ተወሲኖም ኣለዉ እዞም ኣብ ዕፁ ስታድዮማት ዝካየዱ ፀወታታት ድማ ጁቬንቱስ አንጻር ኢንተር ኤሲ ሚላን አንጻር ጀነዋ ፓርማ አንጻር ስፓል ሳሱሎ አንጻር ብሬሻ ኡዲኔዜ አንጻር ፊዮረንቲና እዮም እንግሊዛዊት ዓባይ ክለብ ማን ሲቲ ቅድሚ ቁሩብ ሳምንታት ብምኽንያት ምጥሓስ ሕግታት ፋይናንሻል ፌር ፕሌይ ብማሕበር ፌደሬሽን ኩዕሶ እግሪ ኤውሮፓ ማለት ዩኤፋ መቕፃዕቲ ከም ዝስበየንላ ዝዝከር ኮይኑ ኣብ ዝሓለፈ መደባትና እውን ሓቢርናኩም ነርና ኢና እዛ 2 ዓመት ካብ ዝኾነ ኤውሮጳዊ መድረኽ ን2 ዓመት ንኸይተሳተፍ ዝተኣገደት ማን ሲቲ ናይ ይግባይ ጥርዓን ናብ ማሕበር ኩዕሶ እግሪ ኤውሮፓ ኣቕሪባ ኣላ ዩኤፋ ንማንቸስተር ሲቲ ናይ 2 ዓመት ካብ ኤውሮጳዊ ውድድራት ክእግዳ እንከሎ ብተወሳኺ ነዛ ክለብ 25 ሚልዮን ዩሮ ገንዘባዊ መቕፃዕቲ ከስዕበላ እንከሎ እዛ ማንቸስተራዊት ክለብ ግን ነዚ ኣንጻር ዝወሃበ ውሳኔ ብትሪ ዝኹንን ከምኡውን እቲ በደል ከም ዘይወዓለቶ ዝሙግድ ናይ ይግባይ ጥርዓን ናብ ማሕበር ሰዲዳ ኣላ ሰበስልጣን ቦርድን እዛ ክለብን ቅርበት ዘለዎ ወገናት ከም ዝሃቦ ሓበሬታ እዚ በዞም ሰበስልጣን እዛ ክለብ ዝቐረበ ይግባይ ምስ ጭብጥታቱ ከም ዘሎን እዚ ኣብ ልዕሊ ክለቦም ተበይኑ ዘሎ እገዳ ክለዓል ሙሉእ እምነት ይሕጅሮም ከም ዘሎን ምስዞም ሰበስልጣን ቦርድን እዛ ክለብ ቅርበት ዘለዎም ወገናት ኣብ ዝሃቦ ሓበሬታ ገሊጾም ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን